ዕላል ምስ ብላታ ገሬሱስ። ሰላም ሰላም ክቡራት ተዓዘብተይ፣ ከመይ ቀኒኹም? ኣባ ሓጎይ ብላታ ገሬሱስ ዝሓለፈ ሰሙን ነጊረኩም እየ፣ ወይ ከዓ ኣቐዲሞም ዝሰቡ ንዓዲ ጥልያን ወይ ምድሪ ኤሮፓ ካብ ዝረገጹ ሰባት እዩ። ሽዑ ተሓጽየ ነይረ ይብለኒ። ንሕጺቱ ሕዛብ ድምበሃል፣ ኣነ ካብ ልክዕ እቲ ሕዛብ እንታይ ከም ዝመስል ኣይፈልጦን እየ። ህያብ ግን ሒዝላ መጺኡ ነይሩ። ሕጺቱ ግን ኣብቲ ግዜ እቲ ኣምበላይ እንኳዕ ደሓን ኣተኻ ካብ ቀላይ ኢላ ከም ሰባ ክትደርፈሉ ስለ ጀመረት ቀልጢፉ ጸሊእዋ። ምኽንያቱ ንሱ በቲ ግዜ እቲ መን ከማይ ዝብል ኣዝማሪኖ እዩ ነይሩ። ዓዲ ጥልያን በጺሑ ዘሎ ስልጣነ ርእዩ ምስ መጸ፣ እቲ ዝሓለፈ ክፋል ተዛራብናሉ፣ ስለምንታይ እዮም ኤርትራውያን እዚ ኩሉ ቀላይ ሰጊሮም ንኣፍሪቃ ተቖጻጺሮምዋ? ንሕና ኣፍሪቃውያን እንተይከድና ኢሉ ኣዕሊልኒ ነይሩ። በዚ ዕላል እዚ ንስኻትኩም እንታይ ኢልኩም ተዘራሪብኩም፣ እንታይ ኢልኩም ኣዕሊልኩም ትኾኑ? ርእይቶታትኩም ሰሚዐ ምስ ኣባ ሓጎይ ተዘራሪበ ሒዘልኩም ክመጽእ እየ። ንሕጂ ግን ዕላልና እንዳቐጸለ እናዓሞቐ ይኸይድ ስለ ዘሎ፣ ምስ ኣባ ሓጎይ ካብ ዘልዓልናዮም ዝተፈላለዩ ኣርእስታት ከዘንትወልኩም እየ። ሓደ ግዜ ይብለኒ፣ ከምቲ ልማድ ኣብ ገበላ ዘይኮነስ ኣብ ደገ ሰላም ናይ ቤተ ክርስቲያን ኮፍ ኢሉ ጸሓይ እናተጸለወ ምጸንሓኒ። ሓደ ግዜ ኣብ ከባቢ 1990 እዩ፣ ኣባ ሓጎይ ከምቲ ኣመሉ ሜስ ክሰቲ ነስመራ ይወጸልኩ። ክልተ ሰለስተ ብርለ ሜስ ምስ ሰተየ፣ ብላታ ገሬሱስ ሙቕ ኢልዎ፣ ካቦቱ ፈቲሑ፣ ብማእከል ሹቕ፣ እዚ ከባቢ እንዳ ኪዳነ ምህረት ከባቢ ዘሎ፣ ደረቱ ነፊሑ፣ ኣነ ወደባት እንድየ፣ መን ይሕዘኒ ኢሉ እናኸደ ከሎ፣ ሓደ ጦር ሰራዊት ማለት ናይ ደርጊ ወታደር ከይረኣዮ መንኮቡ ጎኒጽዎ ይሓልፍ። ዝባን ሕጊ ወደባት ጎኒጽካ ኣለኻ ብሎ ኣባ ሓጎይ። ኣንታ ኣባ ሓጎይ፣ ከይፈራሕኻ ከምኡ ኢልካዮ? ደርጊ ጨካናት እንድዮም ዝበሃሉ ኢለዮ። ኣለይ ደሎ ኸርናፍ ኢልታ። ኣነ እንድልካ ምዉቕ ኢሉኒ ብገዛእ ዓደይ ደረተይ ነፊሐ እናኸድኩ ሓደ ኸርናፍ መጺኡ ብደረቱ ለኺዑኒ ክኸይድ። ኣቦኻ እንታይ ዶ ዓጅበኒ እዩ? ዝባን ሕጊ ወደባት ጎኒጽካ ኣለኻ ኢለዮ። ብድፍረቱ ዝተደነቑ ሰባት ክሓብእዎ፣ ካብቲ ወታደር ከህድምዎ ላዕልን ታሕትን ኢሎም። ኣባ ሓጎይ ግን ዓው ኢሉ መሊሱ፣ ዝባን ሕጊ ወደባት ጎኒጽካ ኣለኻ፣ ካብዚኣ ተንከስ ከይትብል ይብሎ። ኣባ ሓጎይ እንታይ ይብል ከም ዘሎ ዝተረድኦ ኣምሓራይ፣ ሓዙለይ፣ ጠጠው ኣብሉለይ፣ ይህ ሰውዬ እንዳትለቁት፣ ይህ ሰውዬ እንዳትለቁት ኢሉ ኣሻፈረኝ ይብል። ኣባ ሓጎይ ጣጣ ኣይነበሮን። ግደፉኒ ኢሉ ንሱ እውን፣ ኣነ ብገዛእ ዓደይ ብኸርናፍ ኣድጊ ከምዚ ገይረ ክቕጻዕ፣ ከምዚ ገይረ ክጉነጽ ኢሉ፣ ግደፉኒ ኢሉ ኣሻፈረኝ ይብል። ኣብ ማእከል ሹቕ ታዕታ ይትከል። ደሓር ለበማት ሰባት ነምሓራይ ኣተሃዳዲኦም፣ ነባ ሓጎይ ኸዓ ሓባቢሎም ምስ ኣቀራረብዎም፣ ስማዕ! ወዮዳ ጸሊም ጨጉሩ ኾንካ እምበር፣ ንሕና እንግሊዝ ምስ ሰዓረትና ኣብ ጥንቁላሓስ ጻዕዳ ባንዴራ ሒዝና ዓዲ ተከሌዛን ኢና ተቐቢልናያ። እስኻ እንሄልካ ደጊም ባጽዕ ተታሒዛ ደቅና ጊንዳዕ በጺሖም እዚ ጻዕዳ ባንዴራ ሒዝካ ነፋሲ ዘይትቕበሎም ኢሉ ነቲ ዝነበረ ወጥሪ ታዕታዕ ኣጎደሉ። እዚ ሰብኣይ ኩሉ ግዜ ቅልል ዝበለን ምዕብል ዝበለን ነገር ምሕሳብ እዩ ዝፈቱ ነይሩ። ኣብ ውዱእ ነገር ንምንታይ ሸንኮለል ተብሉና? ስዕረትኩም ተቐቢልኩም ዓድኹም ዘይትኸዱልና እዩ መልእኽቱ ነይሩ ንጦር ሰራዊት። ብሓገዝ ፈተውቱን ከምኡ ኤርትራውያንን ካብ ብዙሕ ሽግር ዝወጸ ኣባ ሓጎይ፣ እዛ ታሪኽ ኩሉ ግዜ እናኽደግማ እናኸዝክራ ልክዕ ሜዳ ከይዱ ከም ዝተሰለፈ ገይሩ እዩ ዝሓስባ። ንሃገሩ ንእሽተይ ነገር ከም ዘበርከተ ገይሩ እዩ ድማ ዝርዳኣ። መግዛእቲ ነናቱ ሓድጊ ኣለዎ፣ እወታውን ኣሉታውን። ኣባ ሓጎይ ካብ መግዛእቲ ኢጣልያ እንታይ ተማሂርካ እንተልካዮ፣ ክነግረካ ዝኽእል ብዙሕ ነገር እዩ። ካብ መግዛእቲ ኢትዮጵያ ኸ እንታይ ተማሂርካ እንተልካዮ፣ ኽላ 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 እንታይ ኢኻ ትብል እዩ ድብል። ምኽንያቱ ከምቲ ኣገላልጽኡ ክዳን ውሽጢ ትገብር ዝነበረት ኤርትራ፣ ክዳን ውሽጢ ብዘይዘውትር ዝነበረት ኢትዮጵያ ተገዚኣ እዩ ዝብል። ምኽንያቱ ኤርትራውያን ጽፉፍ ኣከዳድና፣ ጽፉፍ ኣመሻሽጣ፣ ጽፉፍ ኣቆራርጻ ጸጉሪ ርእሲ እንከለዎም፣ ኢትዮጵያውያን እቶም ዝበዝሑ ማለት እዩ፣ ነቲ ኤርትራውያን ዝኽደንዎ ዝነበሩ ናይ ህይወት ቅዲ ኣየዘውትርዎን እዮም ነይሮም። ጸሊም ርእሱ ይግዛእኻ ዘብሎ ድማ ንሱ እዩ። ከምቲ ዝበልክዎም፣ ኣባሓጎይ ነገራት ገምጢልካን ኣቕልል ኣቢልካ ናይ ምርኣይን ባህሊ ኣለዎ። ነዚ ጦር ሰራዊት ድማ ከምኡ ኢልዎ፣ ኣብ ዝተወደአ ነገር ንምንታይ ኮለል ትብል? ኣብ ዝተወደአ ነገር ንምንታይ ሸንኮለል ትብሉና ኣለኹም? ነፋሲት ከይድኩም ጻዕዳ ባንዴራ ሒዝኩም ደቅና ተቐበልዎ እሞ ንስኹም ከኣ ብሰላም ዓድኹም ኪዱ እዩ ዝብል። ክቡራት ተዓዘብተይ፣ ካብዚ ዕላል ናይ ኣባሓጎይ ሓደ ነገር እየ ክነግረኩም ደልየ። ኣብ ዝተወደአ ነገር ብዙሕ ነገር ዘይምጉያይ፣ ንዝሞተ ነገር ከተተስኦ ኢልካ ዘይምፍታን፣ ንዕኡ ከም ሓደ ነገር ዓጺኻ ንቕድሚት ካልእ ሓድሽ ኣጀንዳ፣ ሓድሽ ፕላን፣ ሓድሽ መጻኢ፣ ፍረሽ ስታርት ትብልዎ ጸዓዱ፣ ፍረሽ ስታርት ምግባር ጥራሕ እዩ ዘዋጽእ። ኢትዮጵያውያን ሓድሽ ምዕራፍ ሳእኒ ምጅማር ጸጸኒሖም ንድሕሪት ይምለሱ። ኩዳ ባርያ ይብልዎ እዚ። እዚ ባህሪ እዚ፣ እዚ ልምዲ እዚ ንዓና ንኤርትራውያን ዝውክለና ስለ ዘይኮነ፣ ልክዕ ከምቲ ኣባሓጎይ ዝበሎ፣ ካብ ጥልያን ከኣ ተማሂረ እየ ዝብሎ ዘሎ፣ ኣብ ጥንቁል ላሕሲ እንድሕር ደኣ ኲናት ተወዲኡ፣ ዓዲ ተከሌዛን ጻዕዳ ባንዴራ ሒዝካ ምጽናሕ ጥራሕ እዩ። ካልእ ኣማራጺ የብሉን። ናብ ሓድሽ ምዕራፍ፣ ናብ ሓድሽ ጉዕዞ ድማ ትብገስ። ወደሓንኩም፣ ሼር፣ ላይክ ኤንድ ሳብስክራይብ ግበሩ። እዚ መደብ ዕላል ምስ ብላታ ገረየሱስ እዩ። ኣብ ኣሚር ግራፊክስ ስቱድዮ ኩሉ ግዜ ይቐርብ።